سلام أملاخ مساحتكم يكون كبرات تختاتلتي كميك أنيهم أنا جابير مسكن صباح الله أفيق أني قط أماتي نشتي صراحة نيرني ياو تملي سلخ حجي لما أنتي نزارة بقولو أرسين تايو بزعبازي هلو كنتات أقاتي مزلو أمانغونا إيران نا إسرائيل بمتعب قدس مسارات كمي يخيل الله كم رأوا خنفتن علنا أنا أقول لك زي زاربكم عالم سد متعب قدس يتخيلي لكم كم متعب قدس تنبيدوات ستتزبل نجاري لني لكم كله تأ متعب قدس تصحفها أبولي كيدان دلوا يخون أب حدش كيدان كله أب جزيهم دفتن قد حج نجيركم نيرا مالتي بزغنا لو ما أنتي قدام مينستر نا إسرائيل بنيامين نتنياهو نمنتايو نزي أوبريشن زي بزعبا رايزين لايون يلو تقيس وزلو مس متعب قدس كان تايز مساسل الله نحرينا لكعتنا متعب قدس تنبيت زفتم زلو أب نبي هزكيل استنبيه تنبيت الله كنرينا أب زهولك زنبرة ونالله مالتي أب زناي هولك مالت المودعتها مالتي حجي ناي بحق إذا عالم زيا أم هلاقة أب تمودع زفتم زلو بفلايك حجي أمانغو إيران ناي إسرائيل نكا عالم ملوك كبدا حقيفات له تحدد لك كنتاتي مهنياتو ناي ما أخلاي مبرع تساقمات كل جزء نعلم ملو تسألو بمهانو مالتي سلازي أزي أسكافي يزلو عالم كبدا حقيفة فريحة تحدد له كل سب مالتي جن نحنا لك كم حزب كريستيان متعب قدسنا مفلات أجداسي تنبيت نتاعي دفتم زلو قبل على عالم زي مرد أجداسي مالتي سلازي من الواش زيناي إيران إن إسرائيل إن دحر كتصيلو نابز خفء نابناي سالسة كينات عالم من العالم مجمارن كخون زخيل كخيل كم زخيل وزحت تنتنت بوليتيكا يزارويهم بمتعب قدسون كم ريان خلينا مالتي سلازي بنيامين نتنياهو نمنتاي كمان بس تلاعيل دلو نمنتاي خ نزي سرعت زي نزي ورار زي لك كم من العالم بسه إلو جليس وزلو كم نمنتاي نحريلنا بمتعب قدس نحرينا يوم أب زهولك عسران سلستن عسران أربعة ننتاي دبلنا إنه هزبي كم وعرو يتنس كم أنبسا يلعل زرفو كسع زبلع دم اتم قتلاتو كسع زستي ها بد أيبلن يبل مالتي سلازو خونه خاين بار كابزات تقصزي أب ملعال بنيامين نتنياهو قدام مينستر إسرائيل مالتي نحنا نزو أوبريشن زي من العالم بس هيلو سمي وزلو مس متعب قدس التأساسري مالتي سلازي عالم بمتعب قدس يتخيل دلات تنبيتات يدفتن زلو مالتي سلازي أبلوك أسون تتحيفلنا له مالتي بزعبات زسكحك مكرا ملكة هلكة عالم إلون قليتنا له مالتي سلازي أبتي مودعتك زيكم وهم زخون منقست بالعلم منقست خمس حزبي قبل على حزبي خمس وجن ورا وجن كسمعيهم زلنا زلو وجن لنا ورا وجن خاب زيناتات نكتاتل لنا مالتي سلازي عالم ملت عقلات أيوا زلو مالتي أبتي زخفة أنا مودعتك زي أبتنا ريفايليشن تايم لنا مالتي سلازي زي عالم زي أقول لك زي متحف قدسنا أتمرح لكم كلهم من تاع كل جزء متحف قدس تتصحف أب جزء إزمت لكم مالتي سلازي إذا كل زجبر دول نجارات قد حجي نعالية نايدوب قلنا دابلكا سيت أنا وخلو عالم ملتي كينا تحليفها قليهم بدوب قليهم بعالية النت كندي هزبي أبز عالم زي تفي مالتي سلازي إذا سيت أنا وي سراح زخاء أبكر من جزء أمير أملاك كبك دوب لنا እግዚአብሔር አምላክ ቅዱስ ፈቃዱ ይሁን ማለት ስለዚህ ካብዛር استزن دحر ወሲድና ማለት ስለዚህ እስራኤል ብጣዕሚ ተሲኣ ሕጅኻ ተዝሓየለ ኦፕሬሽን ኣብ ልዕሊ ኢራን ከተካይድ እንድሕር በዚ ጉዳይ ዝመጽ ማለት ካል ብዛዕባቲ ናይ ጎግ ማጎግ ዝበሃል ኩናት ዝበሃል ካብ ኩሉ ኣብ እስራኤል ድመጻ ወራራት ሆነ ኣለዋ ኣብ ሽዑ ዝተጠቕሳ ከም በዓል ፐርሻ ናይ ሽዑ ነበረት በዓል إيران زي مالتي تركي السودان كلهم تحويسهم من إسرائيل كفتون لا مالتي جن هذا قال صحفون قالوا بزعبازي كنا نخلينا متعب قدس انتهي له أبهز كيل 30 شمونتن 10 شمونتن تايب لنا እግዚአብሔር አምላክ ድማ በታ መዓልቲ እቲኣ ክኸውን እዩ በታ ጎግ ንሃገረ እስራኤል ክትጻረረላ ዝመጸላ መዓልቲ ነድረይ ክስር ንቐኒ እዩ ይብል ኣሎ ይብል ማለት ስለዚ ቅድስት ሃገር እስራኤል እግዚአብሔር ዝባረኻ ሃገር ያ ማለት ግን እቲ ትንቢት ትፍጸም ስለዝኾነ
ብዙሓት ወረርቲ ኣብ ልዕሊ እስራኤል ክመጽኦም ብሕጅውን ማለት እዩ እዚ ናይ ኢራንን ናይ እስራኤልን ከሎ ገና ተዘይተገቲኡ ናብ ዝበኣሰ ደረጃኡ እንድሕር በፂሑ ንዓለም ሙሉእ ዝጸሉ እዩ ማለት እዩ ዓለም ሙሉእ ክጸሉ ማለት እዩ ስለዚ ሳልሳይ ኩናት ዓለም ዝበሃል ደሎ ኣብ ኣንፈት ናይ ምጅማር ምጽልላው ኮይኑ ይቕጽል ኣሎ ማለት እዩ ሓደ ፖለቲከኛታት እውን ተዛረበሎ ንስኻትኩም ደይርዳእኩም ዳኣ ኮይኑ እምበር ኩናት ዓለም ሳልሳይ ኩናት ዓለም ዳኣ ሞ ቀደም ኮይኑ ጀሚሩ ድበሉ ብዙሓት ጋዜጠኛታት እውን ነይሮም ማለት እዩ ስለዚ ብዝኾነ እንታይ ክብል ደለ ኣብዚ ናይ መወዳእታ ግዜ ኣብዚ ናይ መወዳእታ ቅልውላው ግዜ ኣብዚ ናይ መወዳእታ ከቢድ ግዜ ንሕና ከም ክርስቲያን እንታይ ክንገብር ኣለና መጽሓፍ ቅዱስ ከነንብብ ኣለና ብለኩም ነዚ ምክንያቱ መጽሓፍ ቅዱስ ሎሚ ተዘይኣንቢብና ንዓለም ክንፈልጥ ኣይንኽእልና ንዓለም ተዘይፈሊጥና ካብኣ ከነምልጥ ኣይንኽእልና ማለት እዩ ንዓለም ስለ ዘይፈለጥና ኢና ከዓ ሎሚ ኣብ ዓለም ተጸሚድና ተታሒዝና በትናታ መጻወርያ ተታሒዝና ነብር ዘለና ዓለም ሙሉእ ዓለም ሙሉእ ዓለም ሙሉእ ዓለም ሙሉእ ከም ተሃዋርያ ድበሉ ዓለም ምልእትኻ በትርኹስ ተታሒዛ ከም ዘላ ንፈልጥ ኢና ኢሎም ኣለዉ ማለት እዩ ስለዚ እዚ ናይ መወዳእታ ግዜ ብምዃኑ ሕማቕ ንሰምዓሉ ግዜ ብምዃኑ ንሕና ከም ክርስቲያን ማለት እዩ ሃዲእና ናብ እግዚኣብሔር ተመሊስና ንእግዚኣብሔር ኣምላኽና ንዕኡ ብምስጋድ ንዕኡ ብምልማን ምስኡ ብምንባር ጥራይና ካብዚ ዝመጽእ ቁጣዓ ከነምልጥ ንኽእል ማለት እዩ ምክንያቱ ዓለም ምልእቲ እያ ሕጂ ክትሕመስ ማለት እዩ ኩሉ በቃ ኣብ ዓለም ደሎ ኩሉ ነገር እዩ መከራ ክኸውን ማለት እዩ ካብ መጀመርታ ክሳብ መወዳእታ ተራእዩ ዘይፈልጥ ብሕጂ ዝመጽእ መከራ እውን ኣሎ እዩ ድብለና መጽሓፍ ቅዱስ ማለት እዩ ስለዚ ንሕና ከም ህዝቢ ክርስቲያን ነዚ ክንጥንቀቐሉ ይግባእ እዩ ማለት እዩ ስለዚ እስራኤል እታ ቀንዲ ኣብ ዓለም እታ ቀንዲ ጸላዊት ናይ ኩነታት ዓለም ጸላዊት እያ ማለት እዩ እሞ ከዓ መይሳ ሕጂ ምስታ ከምኣ ቀላል ዘይኮነት ኢራን ክጅምር ጀሚሮም እውን ኣለዉ ሓደ ግዜ ተመላሊሶም ገለ ኣለዎ ማለት እዩ ንሪኦ ኣለና ማለት እዩ ስለዚ ዓለም ምልእቲ ከብዳ ሓቂፋ ተሓድር ደላ ማለት እዩ ንሕና ከዓ ከም ህዝበ ክርስቲያን ፕሊስ ንእግዚኣብሔር ኣምላኽ ብጸሎት ብምስጋና ምስኡ ኮይንና ክንነብር ናብኡ ክንምለስ ይግባአና እዩ ማለት እዩ ካልእ ክንገብሮ ዝግባአና ነገራት ከዓ እንታይ እዩ እንድሕር ኢልና ኩሉ ግዜ ነዚ ግዜ እዚ ተዘይስተቢልናሉ ንሕና ናብ እግዚኣብሔር ክንምለስ ኣይንኽእልና ምክንያቱ መከራ ክጥዕመና የብሉን ሕማቕ ነገር ክጥዕመና የብሉን ኣብ ሕማቕ እንከለና ጽቡቕ ኣለና እንዳበልና ነብስና ከነታልል የብልናን ማለት እዩ ኩሉ ሰብ ኣብዚ ሜድያ ዋላ ትሪኦ ኣለካ ኩሉ ሰብ ድስሐ ኩሉ ሰብ ሕጉስ ኮይኑ ዝመስል ሕጉስ ኣይኮነን ኣብ ውሽጡ ሰላም ንባህል የብሉን ኩሉ ሰብ ማለት እዩ ፍቕሪ ተነፊግዎ እዩ እምነት ተነፊግዎ እዩ ምሕዝነት ተነፊግዎ እዩ ፍቕሪ ጠፊእዎ እዩ ዘሎ ስለዚ ኣብዚ ናይ ክፍኣት ዓለም ኣብዛ ጫው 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 እትብል ዘላ ሕማቕ ጥራይ ወረ ዝነፍሰላ ዓለም ሃዲእና ንመጽሓፍ ቅዱስና ኣስተቢልና ንጠምት ንሜድያ ከም ሜድያ ጥራይ ንጠምቶ ነዚ ዝግበር ዘሎ ኩናት ከምዚ ናይ ኣብ ፊልም ኔትፍሊክስ ንሪኦ ዘለና ኩናት ሸለሊልና ኣይንሕለፍ ኣይንደንዝዝ ኣይንደቅስ ምክንያቱ ንዓለም ምስ ንጥምታ ብመጽሓፍ ቅዱስ ጌርና ኮምፔር ምስ ንገብራ ንዓለም ምስ ነነጻጽና ምስ መጽሓፍ ቅዱስ እንታይ ዓይነት ትንቢት እዩ ዝፍጸም ዘሎ እንታይ ዓይነት ዘመን ኢና በፂሕና ዘለና ኣበየናይ ህሞት ኢና ዘለና ንነብስና ክንፈልጥ ይግባአና እዩ ማለት እዩ ስለዚ ሕጂ እውን ማለት እዩ ካብዛ ብናይ ክፍኣት ብናይ ትህኪት ኮቦርታ ጠቕሊላ ኣብ ናይ ክፍኣት ዓራታ ደቂሳ ሕማቕ ሕልምታት ከተሕልመካ እተሓድር ዓለም ካብ ሜድያ ካብ ህኮ ካብ ዝተፈላለየ ወልፍታት ካብ ዝተፈላለየ ናይ ፀወታታት ወልፊ ካብ ዝተፈላለየ ናይ ካዚኖታት ወልፊ ካብ ዝተፈላለየ ናይ ዝሙት ወልፊ ካብ ዝተፈላለየ ናይ ሓሽሽ ወልፊ ወፂና ንእግዚኣብሔር ኣምላኽና ድኸውን ግዜ ረኺብና ነብስና ንመጽሓፍ ቅዱስ ዝኸውን ግዜ ሂብና መጽሓፍ ቅዱስ ብምንባብ ንእግዚኣብሔር ኣምላኽ ንነብስናን ፈሊጥና ኣበየናይ ዓይነት ኩነታት ከም ዘለና መርሚርና ነዛ ዓለም እዚኣ እውን ማለት እዩ ነዛ ዓለም እዚኣ እውን በየናይ መንገዲ ትኸይዳ ኣላ ኣበይ በፂሓላ ዛ ዓለምና እዚኣ ንምፍላጥ መጽሓፍ ቅዱስ ምንባብ ከድልየና እዩ ማለት እዩ ስለዚ ቃል ኣምላኽ ክንሰምዕ ይግባአና ቃል ኣምላኽ ዘይትሰምዕ ነብሲ ኣብ ቅድሚ እግዚኣብሔር ፍንፍንቲ እያ ኢሉ ኣሎ ማለት እዩ ስለዚ እዚ ኩሉ ዝግበር ዘሎ ኩናት ማለት እዩ ሕጂ እውን ሳልሳይ ኩናት ዓለም ዘይተርፊ ማለት እዩ እዚ ኩሉ ብዙሕ ደም ንፍሳስ መቕፃዕቲ ናይዛ ምድሪ እዚኣ ኣብ ዓለም ክኸውን ግዴታ እዩ ማለት እዩ ምክንያቱ መጽሓፍ ቅዱስ ክፍፀም እዩ ማለት እዩ መጽሓፍ ቅዱስ ካብ መጽሓፍ ቅዱስ ሓንቲ ቃል ክትሓልፍ ስለ ዘይትኽእል ከያዮም እምበኣረይ ከም ብፖለቲክስ ከም ብኩናት ጌርኩም ትወስዶ ዘለኹም እምበር ከም በዓል ቢንያሚን ናታናሆን መጽሓፍ ቅዱስ ፈልጦ እዮም ዓለም ምልእቲ እውን ካብ መጽሓፍ ቅዱስ ወፂኣ ኣይትፈልጥን እያ ስለዚ ቢንያሚን ናታናሆን ከም አንበሳ ተላዒልና ኣለና ዝበሎ ኣብ ኦሪት ዘገልፁ ዘሎ ትንቢት እዩ ዝፍፀም ዘሎ ማለት እዩ ስለዚ ነዚ ነገራት እዚ ፈሊጥና ንዳሎ ዓለም ናብ ዝኸፈአ ደረጃ ትበፅሕ ኣላ ምስ እግዚኣብሔር ይሕሸና ጥራይ ብለኩም ማለት እዩ ካልእ ኣይብልኒ ናብ እግዚኣብሔር ኣምላኽ ንመለስ ምስ እግዚኣብሔር ኣምላኽና ንንበር
ካብ ፍርሒ ካብ ራዕዲ ካብ ሽግር ካብ ጭንቀት ወፂና ነፃ ህይወት ክንነብር ምክንያቱ ብክርስቶስ ዝኣመነ ሞት ኣይፍርሕን ስለዚ ናብ ክርስቶስ ንመለስ يقني لي سبات لإግዚአብሔር ወለወላዲት ድንግል ወለመስቀሉ ክቡር አሜን